ቁጽሪ ናይቶም ብደረጃ ዓለም ተፈናቂሎም ዝርከቡ ሰባት ከም ዘየለ ተሓቢሩ ኣብ ዕዳጋ ስራሕ ዝረአ ምዝመዛ ምውሳኹ ተገሊጹ ሽወደን ጾታዊ ዓመጽ ደው ንምባል ብደረጃ ዓለም ክጽቀሰሉ ጸዊዓ ቁጽሪ ናይቶም ብኮሮና ቫይረስ ድሕሪ ምልካፎም ብኸቢድ ዝሓሙ ሰባት ኣዝዩ ከም ዝነከየ ተገሊጹ ሰላም ንዓኻትኩም ይኹን ኣብ ርሑቕን ኣብ ቀረባን ነዚ መደብ ትከታተሉ ሰዓብትና ሎሚ ዓርቢ 18 ሰነ ናይ 2021 እዩ ኣርእስቲ ዜና ብምፍላም ዝርዝራቱ ዝወስደኩም ሳሙኤል ሓጎሴ ድሕሪ ዝሓፃር መሰጋገሪ ይረኽበና ቁጽሪ ናይቶም ብደረጃ ዓለም ተፈናቂሎም ዝርከቡ ሰባት ከም ዘየለ ተሓቢሩ ቁጽሪ ናይቶም ብደረጃ ዓለም ኣብ ዝነብሩሉ ከባቢ ተፈናቂሎም ኣብ ምስዳድ ዝርከቡ ሰባት 82 ሚልዮን ከም ዝበፅሐ ላዕለዋይ ኮሚሽነር ስደተኛታት ውድብ ሕብራት ሃገራት ኣብ ዝውፅኦ ፀብፃብ ኣቃሊዑ እቲ ውድብ ዓመታዊ ከምዚ ዓይነት ፀብፃብ ዘውፅእ እኳ እንተኾነ ክንዲዚ ዝኸውን ሰብ ተፈናቂሉ ምህላው ግን ሓድሽ ተርእዮ ምዃኑ ይገልጽ ከምዚ ዓይነት ተርእዮ ንኽትግምቶ ግጭታት ናይ ምስዋርን ሰባት ናይ ምዕፋንን ስራሕ ደው ክብል ኣለዎ ይብል ኮሚሽነር ስደተኛታት ዝኾነ ፊሊፕ ግራንዲ ነዚ ዝገለጸ ኣብቲ ዝወፀ መጽናዕቲ ምርኩስ ብምግባር እዩ ኣብ ዕዳጋ ስራሕ ዝረአ ምዝመዛ ምውሳኹ ተገሊጹ ቁጽሪ ናይቶም ኣብ ዕዳጋ ስራሕ ሽወደን ንምዝመዛ ዝቃልዑ ሰባት እንዳወሰኸ ይኸይድ ምህላው ሬድዮ ሽወደን ኣቃሊዓ ካብቲ ምዝመዛ መሰረት ዝገበረ ናይ ፖሊስ ዝቐረበ ክስታት ኣዝዩ ውሑድ ናብ ቤት ፍርዲ ከም ዝሓለፈ እቲ ዜና የረድእ ቅድሚ 3 ዓመት ድሕነት ሰባት ካብ ምዝመዛ ንምውሓስ ተባሂሉ ሓድሽ ሕጊ እኳ እንተተኣታተወ ከምቲ ዝድለ ውፅኢት ከም ዝሃበ ግን ዝተፈላለዩ ወገናት ይገልጹ ዝሓለፈት ዓመት እቶም ምዝመዛ ማእከል ዝገበሩ ናብ ፖሊስ ወጽሑ ክስታት 78 ምንባሮም ይሕበር ምስ ቅድሚኣ ዝነበረት ዓመት ብምንጽጻር ክረአ እንከሎ ኸኣ ከምዚ ዓይነት ክስታት ብልዕሊ ፍርቂ ወሲኹ ምህላው ይግለጽ ሽወደን ጾታዊ ዓመጽ ደው ንምባል ብደረጃ ዓለም ክስራሓሉ ጸዊዓ ሽወደን ነቲ ኣብቲ ግጭታት ዝህወፅ ዘሎ ከባቢታት ዓለም ዝካየድ ጾታዊ ዓመጽ ደው ንምባል መሪሕ ተራ ክትፃወት ይግባእ ትብል ዋና ጸሓፊት ክቪና ቲል ዝተሰመየ ውድብ ዝኾነት ፒትራ ቶተርማን ገሊጻ ንሳ ኣብ ጋዜጣታት ሽወደን ዘርግሓቶ ጽሑፍ ሽወደን ንጉዳያት ደቂ ኣንስትዮ ሰላምን ውሕስነትን ዝውክል ኣምባሳደር ክትመዝዝ ኣለዋ ትብል ንሳ መወዳእታ ሽወደን ነቶም ገበናት ጾታዊ ዓመጽ ዝፍጽሙ ወገናት ናብ ሃገራዊ ማዕከን ፍትሒ ንምቕራቦም ዝከኣላ ክትገብር ከም ዘለዋ ሓቢራ ቁጽሪ ናይቶም ብኮሮና ቫይረስ ድሕሪ ምልካፎም ብኸቢድ ዝሓሙ ሰባት ነኪዩ ቁጽሪ ናይቶም ድሕሪ መልከፍቲ ኮሮና ቫይረስ ብኸቢድ ዝሓሙ ሰባት እናቐነሰ ይኸይድ ምህላው ካብ በዓል መዚ ህዝባዊ ጥዕና ሽወደን ዝተረኽበ ሓበሬታ ረድዩ ብመሰረት ናይቲ ሓበሬታ ድሕሪ 6 ወርሕ ንመጀመርያ ግዜ እዩ ቁጽሪ ናይቶም በቲ ቫይረስ ድሕሪ ምልካፎም ብኸቢድ ዝሓሙ ሰባት ትሕቲ 100 በፂሑ ዝርከብ ዝኸበርኩም ተዓዘብትና ጎኒ ናይቶም ቀንዲ ዕለታዊ ዜናና ትሕሶና ብተወሳኺ ዜና ንቕርበሉ ሰዓት ኣኺሉ ኣሎ ኣይተርሕቑ ድሕሪ ተደጋጋሚ ምንጻግ ፍልስጥማዊት ዓዚዛ ኣብ ሽወደን ናይ ምንባር ሕልማ ሰሚሩላ ፍልስጥማዊት ዓዚዛ ኣርማን ኣብ ሽወደን ዕቑባ ድሕሪ ምሕታታ ናይ ዕቑባ ሕቶ ኣብ ተደጋጋሚ ድሕሪ ምንጻጉ ኣብ መወዳእታ ንሃገራ ክትጥረስ ተወሲኑላ ከም ጸንሐ ካብ ጋዜጣ ኤክስፕረስን ዝተረኽበ ሓበሬታ ይረድእ ዓዚዛ ኣርማን ግን ንሃገራ ምስ ትጥረስ ንሞት ክትቃልዓ ከም ትኽእል ከይተሓለለት ብምሕባራ መወዳእታ በዓል መዚ ኢሚግሬሽን ንዘቕረበቶ ምኽንያት መሰረት ብምግባር ከም ስደተኛ መንበሪ ፍቓድ ከም ዝሃባ እቲ ዝረኸብናዮ ዜና የረድእ ዓዚዛ ኣርማን ናብ ሽወደን ቅድሚ ምምጻእ ኣብ ምዕራባዊ ገማግም ፍልስጤም ንመሰላት ደቂ ኣንስትዮ ኣብ ምጥባቕ ትነጥፍ ከም ዝነበረት ብሰንኪ እዚ ኸኣ ኣብ ዓይኒ ምንቅስቓስ ሓማስ ኣትያ ከም ዝነበረት እቲ ዝረኸብናዮ ዜና የረድእ መንግስቲ ንምርምርን ምዕባለን ገዚፍ ባጀት ይስልዕ ዝሓለፈት ዓመት መንግስቲ ሽወደን ንመጽናዕታዊ ምርምራትን ንምዕባልን ዝውዕል 39.3 ሚልዮን ክሮነር ዝኸውን ባጀት ከም ዝሰልዐ በዓል መዚ ኢኮኖሚያዊ ምሕደራ ኣብ ዘውፅኦ ፀብፃብ ኣቃሊዑ ካብዚ ዝተጠቕሰ መጠን ገንዘብ ዝዓበየ ንዩኒቨርሲታትን ላዕለዎት ትካላት ትምህርትን ዝተሰልዐ ምዃኑን ይሕብር ገለ ክፋል ካብቲ ባጀት እውን መጽናዕታት ንምክያድ ተባሂሉ ንመንግስታዊ ትካላት ሽወደን ከም ዝተሰልዐ እቲ ዝረኸብናዮ ዜና ይረድእ
ፌስታታትን ምትኽኻብን ቀንዲ ጠንቂ ምስፍሕፋሕ ሓድሽ ዓለት ኮሮና ቫይረስ ምዃኑ ተሓቢሩ ቀንዲ ምኽንያት ምስፍሕፋሕ ናይቲ ሓድሽ ዓለት ኮሮና ቫይረስ ፌስታታትን ብዙሕ ሰብ ዝሓወሰ ምትኽኻባትን ከም ዝኾነ ሃገራዊ ክኢላ ስነ ለበዳ ዝኾነ አንድሽ ተግኔል ትማሊ ኣብ ዝተኻየደ ጋዜጣዊ መግለፂ ሓቢሩ ሳብ ሕጂ እቶም በዚ ዓለት ቫይረስ ከም ዝተለኽፉ ድሕሪ ምርጋጾም ናብ በዓል መንዚ ህዝባዊ ጥዕና ሽወደን ተጸብጺቦም ዘለዉ መልከፍቲ 207 ምብፅሖም ይግለጽ ንሱ ኣብ መግለፂኡ መስርሕ ምኽታብ ጽቡቕ ይኸይድ እኳ እንተሃለወ በዚ ተዛኒና ብፍኑው ክንከይድ ግን እዋኑ ከም ዘይኮነ ገሊጹ እዚ ደልታ ዝብል ስም ተዋሂብዎ ዘሎ ንመጀመርያ ግዜ ኣብ ሂንዲ ዝተረኣየ ፍሉይ ዓሌት ኮሮና ቫይረስ ኣብ ሽወደን ኣብ ዞባታት ቫርምላንድ ሮናቫሪ ከምኡ እውን ብሊኪንግ እዩ ክላባዕ ዝረአ ዘሎ ዝኸበርኩም ተዓዘብትና ሎሚ ዝበልናዮም ትሕዝቶ ዜናና እዞም ሰማዕኩም እዮም ነይሮም ናይ ወትሮ ዝዕብየና ሃናፅር ኢትኹም እንሰምዓሉ ኢሜይልና እዚ እዩ ፅሓፍልና ክንእንግደኩም ድልዋት ኢና እዚ ጥብቆ ናብ ካልኦት ሼር ብምግባር ብምብፃሕ ኣይንሰልኪ ብዝተረፈ ተመሳሳሊ ትሕዝቶ ሒዝና ኣብ ዝመፅእ መዓልትታት ክሳብ እንራኸብ ኩሉ ሰናይ ዘበለን ምንየልኩም ሰላም